ሰላም ኩራት ሓቲ እዛ ቻነል ስኢቡ ዝቐርብ ዛንታ ኣብ ቀቢላ ኣሳንታ ብመልክዕ ኣፈ ታሪክ ካብ ወለዶ ናብ ወለዶ እናተሰጋገረ ዝመጽእ ግና ድማ ኣገዳሲ ጠቃሚ መልእክቲ ኣብ መወዳእታ ስለ ዘመሓላለፍ ክሳብ መወዳእታ ክትሰምዕዎ ይዕድም። ሰናይ ምክትታል። ኣብ ቀቢላ ኣሰንተ ኩማሲ ትበሃል ዓባይ ዓዲ ህዝቢ ናይቲ ዓዲ ንመርዓ ጓልእቲ ዝፈትዎ ንጉሶም ንምፅምባል ተኣኪቦም ነበሩ። እቲ ፅምብል ንሰለስተ መዓልታት ዝቕፅል ነበረ። እዛ ያዕ ዝተባሃለት ልዕልቲ ነቲ ኣብ ጎደቦ ኣዶም ዝነበረ ልዑል ንምምርዓው ኣብ ምድላው ነበረት። በቲ መደብ ሕጉስቲ ድማ ነበረት። እዞም ክልተ ደቂ ንጉስ ካብ ግዜ ህፃነቶም ኣትሒዞም ይፋለጡ ነበሩ። ኣዝዩ ደስ ዘብል ግዜ እናሓለፉ ብፍቕርን ስኒትን ተሳዕብዮም ነታ ቀዳሚቲ መዓልቲ መርዓ ንምፅባል ድማ ጎራዙ እታ ዓዲ ነታ ልዕልቲ የወቅብኣ ነበራ። ወርቂ ኣብ ኢዳን ክሳዳን ብምግባር መመላእኺ ኣብ ገጻ ብምግባር ኮታስ ኩሉ የፀብቃ ዝበልኦ ነገራት ብምግባር ኣዳልውኦም። ማሓዙታ ነዚ ወዲ ንጉስ ብምርኣኺ ከመይ ይስምዓክ ኣሎ ኢለን ሓተታ። እታ ልዕልቲ ፍሽኽ እናበለት ኣዝዩ ደስ ዘብል መንእሰይ ሓቂ ግና ኣብዚ መርዓ መረጫይ እንተዝሕተት ነይረ ካብኡ ላዕሊ ዝፅብቕን ዝሕብትን ወዲ ንጉስ ምተመርዓኹ ነይረ በለተን። ቀፂላ ዋላ እኳ ሓብታም ብዘይምኾኑ ኩሉ ድሌታተይ ከማልዓለ ከምዘይክእል የፈልጥ እንተኾንኩ ግና ሕጉስቲ እየ ዘለኹ፣ ምክንያቱ ስለ ዘፍቅረኒ ከም ዝከናኸነኒ እፈልጥ የበለተን። ንፅባሒቱ ንግሖ እታ ልዕልቲ በታ ቀርሚኣ ምሸት ምስ ኣቦኣ ዝገበረቶ ምዝራብ ኣዝያ ጉሕያ ሓዚና ነበረት። ኣብ ገጻ እውን ፍሽክታ ኣይረአይን ነበረ። እታ ልዕልቲ ሰብኣያ ምእንታን ወርቅን ክቡር ስልማት ክገዝኣላ ኣቦኣ ገንዘብ ክሕቦ ነገረቱ። ኣቦኣ ግና ሓብትን ገንዘብን ቀዳምነት ክወሃቦ ከምዘይብሉ ብምሕባር ንሓሳባታ ነፀጎ። ስለዚ ኣዝያ ጓሓየት። ኣቦኣ ንድሌታታ ከማልኣላ ብዘይምኽኣሉ ከም በቃቕን ብዛዕባ መጻኢ ሂወት ጓሉ ዘይግደስን ጌር ሓሰበቱ። ኣብ መወዳእታ ካብ ገዝኣ ናብ ገዛ ሰብኣያ ትኸለሉ ግዜ ኣኸለ። ነቲ ዘዕብያ ውቁብ መንበሪ ትፍለይ ብምባራ ብምድንፋቕ ደጋጊማ ትዕዝቦ ነበረት። እዚ ናይ መጻኢ ሰብኣይ ሓብታም ኣይኮነን ድኻውን ኣይኮነን፣ ግና ክንዲ ናታ ስድራ ቤት ዝወዳደር ሓብቲ የብሉን። ስለዚ ኣብ ከምቲ ንሳ ትደለዮ ቤትን ሓብትን ከንብራ ኣይክእልንዩ። ካብ ሕጂ ዝፅብየኒ ዘሎ ኣሰልከ ሂወት ዘገላግለኒ ሓደ ሓብታም ሰብኣይ እንተዘርክብ ኢላ ሓሰበት። እታ ፅብቕቲ ልዕልቲ ካብ ቤታ ክትወፅእ ከላ ደቂ ዓዳ ድሞም ኣብ ኣፍ ደገ ኮይኖም ብሓንቀውታ ይፅበዩ ነበሩ። ኣብ መንጎ እቲ ህዝቢ ድማ ፀጥታ ሰፊኑ ነበረ። እንተኾነ እቲ ፀንሐ ፀጥታ ነዊሕ ከይፀንሐ በቶም ብማዕድኦም ዝመፁ ዝነበሩ ጉጅለ ኣፍራስ ተሰብረ። ኣቃልቦ እቲ ህዝቢ ድማ በቶም ኣብ ኣፍራስ ተወጢሖም ናብኦም ዝመፁ ዝነበሩ ደስ ዝብል ትርኢት ዘለዎም ኣግባስ ተሰልበ። ኣብ ቅድሚት ድማ ሓደ ኣዝዩ ፅቡቕ መንእሰይ ነበረ። ተኸዲኖ ዝነበረ ክዳውንትን ስልማትን ድማ ካብ ኣዝዩ ክቡር ጥረ ነገር ዝተሰርሐ ኣዝዩ ፅቡቕን ሰሓብን ነበረ። ብዙሕ ወርቂ ድማ ኣብ ኢዱን ክሳዱን ገይሩ ነበረ። እዚ ፅቡቕ መንእሰይ ናብቲ እኩብ ህዝቢ ብምቕራብ ካብ ርሑቕ ዓዲ ዝመፅእ ወዲ ንጉስ ምዃኑ ብምንጋር ኣነ ናብዚ ዝመፃኹሉ ምክንያት ንልዕልቲ ክምርዓው ፍቓድኩም ክሓትት እየ። ምስ ጊላታተይ 2 መዓልትን ለይትን ከዕረፍና ተጓዒዘና ኣብዚ በፂሕና። እዚ መግበሪና ምክንያት ድማ ነዛ ልዕልቲ ንካልእ ሰብ ከይትወሃብ ከረክባ ስለ ዝሓሰብኩ ይበሎም። እቲ ንጉስ ናብ ቅድሚት ብምምፃእ ነቲ ጋሻ ኣፀቢቑ ተዓዘቦም። ንሓደ ካብ ርሑቕ ዝመፀ ዘይፈልጦ ጋሻ ጓለይ ኣሕብኒ ከምኡውን ጓለይ ንካልእ ሰብ ስለ ዝተዋሃበት መዓልቲ መርዓ ሎሚ ስለዚ ክሕበካ ኣይክእልን ይበሎ። እታ ልዕልቲ ግና በፅባቐ እቲ ጋሻን ተኸዲኖ ዝነበረ ክዳውንትን ስልማትን ኣዝያ ተሰልበት። ምስ ስድራ ቤታ ብሕቲላ ክትዘራረብ ትኽእል እንተኾይና ሓተተት።
ኩሎም ደቂ ዓዲ እቲ መርዓ ብኸመይ ከም ዝዛዘም ክርእዩ ተሓንጠዩ። ኣብ መወዳእታ ንጉስ ምስ ጓሉ ናብ ተአኩብ ህዝቢ ተመሊሱ። እቲ ንጉስ ድማ ጓሉ ነቲ ስድራ ዝመረጹላ ወዲ ንጉስ ገዲፋ መዚ ሓድሽ ጋሻ ክትምርዖ ከም ዝደለየት ገለጸ። ዓበይቲ እታ ዓዲ ንውሳነ ልዕልቲ ኣትሪሮም ተቋሙ። ንጉስ ዋላ እኳ ነጓሉ ካብ ሓሳባ ምርጫኣን ከታርፋ እንተዘይከኣለ ውሳነኣ ግና ሰኣቤን ከም ዘለዉ ነገራም። ንጉስ ቀጺሉ ጓለይ ነዚ ኣነን ደቂ ዓደይን ዝመረጽናላ ሰብ እንተተመርዖም ኣነን ደቂ ዓደይን ከምርዓይናም ነዚ ነጺጋ ነዚ ጓና ወዲ ንጉስ እንተተመርዓ ግና ናትና ምርቃ ተቀባልነት ኣይክሕልዋን እዩ። ካብዚ ንግስነትና ድማ ክጠፍያ ንኩሉ ዘጋጠማ ሰኣቤን ድማ በዓላ ሓላፍነት ክትወስደልያ በለም። ንግስቲ ኣደታ መርዓት ኣዝያ ብምጭነቃ ንጓላ ነቲ ስድራ ዝመረጹላ ወዲ ክትምርዖ ለመነታ። እታ ጽብቕቲ ልዕልቲ ግና በቲ ካብ ርሑቕ ዓዲ ዝመጸ ምልኩዕን ሓብታም ወዲ ንጉስ ስለ ዝተመሰጠት ንሓሳባ ስድራ ቤታ ዝቕበል እዝኒ ኣይነበራን። ስለዚ እቲ ስርዓት መርዓ ተፈጸመ። እንተኾነ ምርቃ ናይ ንጉስን ደቂ ዓድን ስለዘይነበሮም ዘሐጉስ መርዓ ኣይነበረን። ስነ ስርዓት መርዓ ምስ ተወድአ መርዓዊ ናብ ዓዱ ከይተበገሰም ንጉስ ድማ ነቶም መርዓውቲ ክሳብ ጫፍ ነቲ ዝገዝኦ ቦታ ክእጅሞም ንጊላታቱ ነገሮም። ኣብ ጫፍ እቲ ንግስነት ምስ በጽሑ እቶም ኣጀብቲ ተፋኒሞም ተመልሱ። እታ ልዕልቲ ድማ ምስ ሰብኣያን ብዙሓት ጊላታትን ብምዃን ነቲ ነዊሕ ጉዕዞ ፈለምዎም። ድሕሪ ናይ ነዊሕ ሰዓታት ጉዕዞ ልዕልቲ ኣዝያ ስለ ዝደኸመት ፍቕረይ ኣዝየ ደኺመ ኮይነሲ ንኣርፍ እሞ ጊላታትካ ከዓ ማይ ከስቲኒ ባ ነገሮም በለቶም። ሰብኣያ ግና ብቁጣዕ ድምፂ ናይ ምንታይ ጊላታት በላም። እታ ብዘይ ጊላታት ንበይና ተንቀሳቒሳ ዘይትፈለጥ ልዕልቲ ብድኻምን ጽምዕን ተሰኒፋ ምጉዓዛ ቐጸለት። ጉዕዞ እናቐጸሉ ብዝኸዱ ናብ ሓደ ኣዝዩ ዘፈርሕ ጫካ ኣተው። ደኺማ ዝረኣያ ሰብኣያ ሕጂ ከተዕርፈት ትኽእሊኽን ገዛና በፂሕና በላ። ኣብ ማእኸል ጫካ ከምኡ ብምባሉ ዘገረማ ልዕልቲ ናብ ኣርባዕቲኡ መኣዝናት ብምጥማት ከባቢኣ ክትዕዘ ጀመረት። ኣብዚ ግዜ ያ ድማ እቶም ምስኦም ዝነበሩ ጊላታት ከም ዘየለውን ኣብቲ ጫካ ንበይኖም ጥራይ ከም ዘለዉ ተስተውዓለት። ነገራት ካብቲ ፅቢታ ወፅአ ዝኽንዋ ልዕልቲ ፍቕረይ እንታይ ትብል ኣለኻ? ኣብዚ ዋላ ሓንቲ ነገር ኣይርአን ኣለኹ ኣበለ ገዛኻ በለቶም። ሰብኣያ ፈሸኽ እናበለ እቲ ኣዝዩ ዘስሕቕ ነገር ሰመይ ከማንኪ ሓተትኪ ንክትምርዖኒ ፍቓደኛ ምዃንኪ እዩ። ንሓደ ዘይትፈልጦ ሰብ ከመይ ጌርካ ክትምርዖ ትኽእል ኣዊሉ ሰሓቐ። ስምዒታት ቆፃፂራ ፍቕረይ ካብታ ዝረኣኻ ንስኻ ንዓይ ኢልካ ዝተፈጠርካ ኮይኑ ተሰሚዕኒ። ደጋዊ መልክዐይ ሓብተይን ርኢኺ ኢኺ ተመሪእኽኒ። ኣነ ከምቲ ተሓስቢ ዓይነት ሰብ ኣይኮንኩን። ወረናይ ብሓቂ ሰብ ኣይኮንኩን። ስመይ ተኩላ እበሃል። ምድሪ ምስ ጸልመተ ናብ ተኩላ ክቕየር እዩ። ንስኹም ምሳይ ክትቅየር ኢኺ። ስለዚ ኣብዚ ጫካ ብሓንሳብ ኢና ክነንበር። ርኢኺ ልዕልቲ ኩሉ ዘብለጭልጭ ወርቂ ኣይኮነን። ነቶም ልዕለኺ ፍልጠትን ተመክሮን ዝነበሮም ስድራኽን ደቂ ዓድኽን ክትሰምዕዮ ነይርኪም። ንስኺ ግና ብዘለኪ ነገር ከተኣግቢ ስለዘይከኣልኪ ነቲ ምሳኺ ዘየለ ሓብቲ መሪፅኪ። ስለዚ እቲ ጌጋ ምርጫኺ እዩ ኣብዚ ኣምፂ ክበላም። እታ ልዕልቲ ብሰንኪ ጌጋ ምርጫኣ ለይቲ ለይቲ ናብ ተኩላ እናተቐየረት ደጊማ ንስድራ ቤታ ደቂ ዓዳን ኣብ ዘይትረኢሉ ጫካ ምንባር ቀጸለት።